ኢንተርቴይንመንት ቻነል። ልባዊ ሰላምታይ ይብጻሕኹም። ኣብ ኩሉ ኩርናዓት ዓለም እትርከቡ ዝዓበኹምን ዝነኣስኩምን ክቡራት ተኸታተልቲ ሓይሎም በረቐ ድራር ኢንተርቴይንመንት ቻነል፣ ዝተፈላለዩ ስፖርታዊ ንጥፈታት፣ ሰላም፣ ከመይ ትኾኑ? ኣብ ዝተፈላለዩ ኩርናዓት ዓለም እትርከቡ ክቡራት ተኸታተልትን ኣፍቀርትን መደባት HBD ኢንተርቴይንመንት ቻነል፣ ኣቐዲመ ኣብዚ ዘለኹሞ ሰላምን ጥዕናን ይምነየልኩም። ብምቕጻል ከኣ እዚ ቻነል እዚ ንዓኹም ንምዕጋብ ሓደሽቲ መደባት ሒዙልኩም ክቐርብ ምዃኑ ክሕብረኩም ይፈቱ። ገለ ካብቲ ኣብዚ ቅንያት እዚ ሒዝዎ ክቐርብ ተዳልዩ ዘሎ መደባት ሲትኮም፣ ሓጸርቲ ኮሜዲታት፣ ምልላይ መጻምዲ፣ ናይ ጋዕዳ መደብ፣ ቃለ መሕተት ምስ ዕዉታት ሰባት፣ ኣዛነይቲ መደባት፣ ኣብ ዝተፈላለዩ ማዕከናት ዜና ዓለምና ዝቐርቡ ቅንጥብጣብ መደባት፣ ንስነ ልቦና ዝምልከት፣ ንጥዕና፣ ንሓድሽ ምህዞታትን ምዕባለን ዓለምን፣ ጽውጽዋያት፣ ስፖርታዊ ንጥፈታት ዓለምና ብመልክዕ ዜናን ትንታነታትን፣ ኣሰራርሓ መግብን ካልእን ብኹለንትንኡ ፍልጠት ዘቕስም ትሕዝቶታት ሒዝልኩም ክቐርብ ምዃኑ ብሓጎስ ነበስር። ክቡራት ተኸታተልትና፣ ኣቐዲምኩም ስድራ ቤት እዚ ቻነል ኮንኩም ንዝጸናሕኩም እንቋዕ ዳግማይ ኣራኸበና እናበልና፣ ነዚ ቻነል ሓደሽቲ ንዝኾንኩም ከኣ ናይ ወትሩ ስድራ ቤት ክትኮኑና እናተማሕጸና፣ ንዕቤት እዚ ቻነል ላይክ፣ ሼር፣ ሳብስክራይብ ከምኡውን ኮመንት ክትገብሩ ንምሕጸነኩም። ሕጂ እምበኣር በቲ ዕለታዊ ክነቕርበልኩም መዲብና ዘለና ዜና ስፖርት ክንፍለም። ዘለኩም ሃናጽን ነቐፌታውን ርእይቶታት ኣብ ቻነልና ጸሓፉልና። ቀጥታ ናብ ዕለታዊ ዜና ስፖርት ከነስግረኩም። ዓመታት ዘጽንሖ ውዕል ምስ ጋንትኡ ማን ሲቲ ኣብ ምፍራም ይርከብ። ዕምበባ፣ ታኒ ዕምበባ፣ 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 ዕምበባ። ሓይሎም በረቐ ኢንተርቴይንመንት ቻነል። ናይ ሎማዓንቲ ዜና ስፖርት ሒዝናልኩም መጺና ኣለና፣ ክትከታተሉና ብኽብሪ ንዕድም። ክለብ ኣርሰናል ገና ሓደሽቲ ተጻወትቲ ክተፈርም ምዃና ብመገዲ ኣሰልጣኒያ ማይክል ኣርቴታ ኣፍሊጣ። ክለብ ኣርሰናል ኣብ ዝሓለፈ ዓመት ብጽቡቕ ገስጋስ ጀሚሩ፣ ኣብ መፈጸምታ ግና ብደገፍታ ብዘጉሂ መንገዲ ምዝዛማ ዝፍለጥ እዩ። ነዚ ተዘክሮ እዚ ንደገፍታ ንምድባስ ናይ ግድን ቶፕ ፎር ዝብል ዕላማ ሒዛ እያ ትብገስ ዘላ። ስለዚ እዩ ድማ ኣሰልጣኒ እታ ጋንታ ማይክል ኣርቴታ፣ ገና ተጻወትቲ ክንሽምት ኢና፣ ግን ተጠንቂቕና ኢና ክንሕዞ እቲ መስርሕ፣ ኣስማቶም መነ መን እዮም ኣይክንረቁሕን ኢና፣ ዕዳጋ ድማ ክውስነና እዩ ዝበለ ማይክል ኣርቴታ። ክለብ ኣርሰናል ድሮ ሰለስተ ኣገደስቲ ተጻወትቲ ገብርኤል ጂሰስ፣ ፋቪዮ ቬራን ማርኪነስን ከም ዘፈረመት ዝፍለጥ እዩ። ትማሊ ኣብ ባንኮክ ኣብ ዝተኻየደ ምሕዝነታዊ ዓቢ ግጥም ኣብ መንጎ ክለባት ሊቨርፑልን ማንቸስተር ዩናይትድን ዝነበረ፣ እቲ ግጥም ድማ ማንቸስተር ዩናይትድ ፍጹም ላዕለዋይ ኢድ ሒዛ ወጺኣ። ኣብ ቅድሚ ዕረፍቲ ክለብ ዩናይትድ ሰለስተ ሸቶታት፣ መጀመርያ ካብ ሳንቾ፣ ጸኒሓ ካብ ፍረድ፣ ቀጺላ ድማ ካብ ኣንቶኒ ማርሻል ኣከታቲላ ኣብ ልዳት ሊቨርፑል ዝነበረ ስክዔት ብኸቢድ ሃስያቶ። ነዚ ክፉእ ትርኢት ውርደትን ካብ ምርኣይ ዝገላገል ዝወሰነ ሓያል ኣሰልጣኒ ሊቨርፑል ጀርገን ክሎፕ ነቶም ዘመክሑ ተጻወቱ መሓመድ ሳላሕ፣ ቫን ዳይክ፣ ሮበርትሶን፣ ኣሌክሳንደር ኣርኖልድ፣ ፋቢያኖን ኑኔዝን ኣብ መበል 60 ደቂቕ ከኽትቶም ዝተራእየ። እንተኾነ ውጽኢት ይመዓራረ ተበልካስ ወይከ። ጀርደን ክሎፕ ዋላ ሓንቲ ጎል መእተዊ ገዛ እንተበለ ፍጹም የለን። ብኣንጻሩ ክለብ ዩናይትድ ኣይተስተዋሕድዎ ብዝመስል መምለሲ እግሪ ራብዐይቲ ጎል ብፐለስትሪኒ ጽዒና ኣፋንያታ። ብኸምዚ መልክዕ ድማ ሓድሽ ኣሰልጣኒ ማን ዩናይትድ ኤሪክ ቴን ሃግ ፋልማይ ጸወትኡ ብረዚን ዓወት ፈሊምዎ። መወዳእታ ዜና፣ ኮንትራት ከብቅዕ ሓደ ዓመት ተሪፍዎ ዘሎ ተኸላኸሊ ናፖሊ ካልዲዮ ኩሉባሊ ምስ ክለብ ቸልሲ ምጽንባሩ ዘይተርፍ ይመስል። ክለብ ቸልሲ ነዚ ወዲ 31 ዓመት ኩሉባሊ 34 ሚልዮን ፓውንድ ክትከፍል ሓቲታ ዘላ። ክለብ ናፖሊ ድማ ካብ ንመቐናቕንታ ጁቬንትስ ምሻጥ ኣርሕቕ ኣቢላ ናብ ቸልሲ ክተፋንዎ ዝመረጸት ትመስል። ክቡራት ኣፍቀርቲ ስፖርት፣ ናይ ሎማዓንቲ ዜና ስፖርት። ዕምበባ፣ ታኒ ዕምበባ፣ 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 ዕምበባ። ሓይሎም በረቐ ኢንተርተይንመንት ቻነል።